ምህናጽ ርእሰ ተኣማንነት ብጂም ሮን። ነቕ ዘይብል ርእሰ ተኣማንነት ምህናጽ ኣብ ሓደ ለይቲ ዝፍጸም ነገር ኣይኮነን። መስርሕ እዩ። ስጉምቲ ብስጉምቲ፣ ተመክሮ ብተመክሮ ዝህነጽ እዩ። ኮንፊደንስ ጻዕሪ ይሓትት እዩ። ርእሰ ተኣማንነት ውጽኢት ናይ ዲስፕሊንን ብተደጋጋሚ ምግባርን ኣብ ገዛእ ርእስኻ ክትኣምን ምምሃርን እዩ። ይነግረካ ኣለኹ፣ ርእሰ ተኣማንነት ካብ ደጋዊ ምንጭታት ኣይኮነን ዝመጽእ። ካልኦት ሰባት ማዕረ ክንደይ ንፉዕ ምዃንካ ስለ ዝነገሩኻ ኣይኮነን ዝመጽእ፣ ወይ ገለ ንእሽተይ ነገር ስለ ዝገበርካ ኣይኮነን። እዞም ነገራት እዚኦም ብርግጽ ይሕግዙ እዮም። እቲ ናይ ብሓቂ ርእሰ ተኣማንነት ግን ካብ ውሽጥና እዩ ዝመጽእ። እቲ ናይ ብሓቂ ውሽጣዊ እምነትና ብምምዕባል። ኣብ ህይወት እንታይ የጋጥመካ፣ ክንደይ ሻዕ ትወድቕ ብዘየገድስ፣ ንምፍትሑ ኣብ ገዛእ ርእስኻ ክትውከል ትኽእል ኢኻ። እመነኒ፣ ኣብ ከምዚ ኣጋጣሚታት ህይወት ክትፍትነካ እያ፣ ህይወት ክትብለካ እያ። እዚ ክትገብሮ ከም ትደሊ ርግጸኛ ዲኻ? ሓያል ዲኻ? ኣብ ከምዚኦም ዝኣመሰሉ ኣጋጣሚታት ከኣ እዩ ርእሰ ተኣማንነትካ ዝብርኽ ወይ ዝቕምር። ኣነ ሕጂ ንኣዝዩ ነዊሕ ዓመታት ባህርያት ናይ ደቂ ሰባት ከጽንዕ የሕሊፈ ኣለኹ። ምስ ህይወቶም፣ ቢዝነሶም፣ መጻኢኦም ከመሓይሹ ዝደልዩ ብሉጻት ሰባት ሰሪሐ። ይነግረካ ኣለኹ፣ እቲ ሓደ ካብቶም መሰረታውያን ድልድላት ናይ ዓወት፣ ብዘየገድስ ኣብ ውልቃዊ ህይወት ይኹን ኣብ ቢዝነስ፣ ርእሰ ተኣማንነት እዩ። ብሕማቕ መዓልቲ ብምህላው፣ ብሕማቓት ቃላት ወይ ብዘይተዓወትካሉ ፈተነ ዘይትንከፍ ዓይነት ጽኑዕ ርእሰ ተኣማንነት። እንታይ የጋጥም ብዘየገድስ፣ ልዕሊ ኩሉ ወጺኡ ዝረአ ዓይነት ርእሰ ተኣማንነት። ግን ከምዚ ዓይነት ርእሰ ተኣማንነት ከመይ ጌርና ክንሃንጽ ንኽእል? ሎሚ እቶም ኣብ ዝሓለፈ ህይወተይ ዝተምሃርኮም ሓሙሽተ ሕግታት ከካፍለካ እየ። እዞም ሕግታት እዚኣቶም ካብ ኣሰልጣንየይ፣ ተመክሮይን ካልኦት ኣብ ህይወት ኣዝዮም ዕዉታት ዝኾኑ ሰባት ዝተምሃርኮም እዮም። እመነኒ፣ ጥበብ እዩ ስነ ፍልጠት ዝተወሰኾ። ክትገብሮም እትኽእል ነገራት ኣለዉ፣ እኳ ደኣ ክትገብሮም ዘለካ ነገራት። ህይወት ምሉእ ዝጸንሕ ርእሰ ተኣማንነት ንምህናጽ፣ ኩነታት ኣብ ዝኸብድሉ ኣጋጣሚታት ዝጠፍእ ዘይኮነስ፣ ኩሉ ግዜ ምስ ተወሳኺ ብድሆ ዝሕይል እዩ። እታ ቀዳመይቲ ሕጊ ነባሪ ርእሰ ተኣማንነት ንምህናጽ እትሕግዘና ንንኣሽቱ ስነ ምግባራት ማስተር ምግባር እያ። እዚ ማለት እንታይ ማለተይ ምዃኑ ክነግረካ ስምዓኒ። ድሕሪ ነዊሕ ግዜ ጸጸኒሕካ ቅኑዓት ነገራት ምግባር ርእሰ ተኣማንነትካ ኣየዕብን እዩ። እንታይ ደኣ፣ እቶም ክግበሩ ዘለዎም ቅኑዓት ንኣሽቱ ነገራት ብምድግጋም መዓልታዊ ምግባር እዩ። ክሳብ ክፋል ናትካ ዝኾኑ። ኩላትና ከም ንፈልጦ ንንኣሽቱ ነገራት ሸፈፍ ኢልካ ምሕላፍ ቀሊል ነገር እዩ። እቲ ቀንዲ ጸገም ኣብዚ እዩ ዝፍጠር። ነዞም ንኣሽቱ ነገራት ክትነጥሮም ትጅምር። ንዘለዉኻ ናይ ህይወት መሰረታት ከተዳኽም ትጅምር። ብዛዕባ እዚ ሕሰብ እሞ ንገዛእ ርእስኻ ቃል እንተኣቲኻላ፣ ወላ ንእሽተይ ነገር ይኹን፣ ቃልካ ክትዕቅቦ እንተዘይክኢልካ፣ ናይ ገዛእ ርእስኻ እምነት ኢኻ ትሰብር ዘለኻ። ብተዘዋዋሪ መንገዲ ንገዛእ ርእስኻ እሙን ከም ዘይኮንካ ኢኻ ትነግራ ዘለኻ። ንገዛእ ርእስኻ እሙን እንተዘይኮንካ፣ ከመይ ጌርካ ርእሰ ተኣማንነት ክህልወካ ትጽበ? ርእሰ ተኣማንነት ኣብ እምነት እዩ ዝህነጽ። ክገብሮ እየ ኢልካ ዝወጠንካዮ ከም ትገብሮ ምፍላጥ። ወላ እውን ይኽወድ፣ ወላ እውን ሕልኽላኽ ይብዝሓዮ። እዚ ኣገባብ ዝሰርሓሉ ምኽንያት፣ ምኽንያቱ ንዓወት እትለማመድ ኣለኻ ማለት እዩ። ኩሉ ግዜ ዘቐመጥካዮም ንኣሽቱ ውጥናት ኣብ ትተግብረሉ፣ እቲ ክገብሮ እየ ኢሉ ናይ ብሓቂ ዝገብር ዝብል ቃል ወይ ድማ ሓሳባት ኢኻ ተበርትዕ ዘለኻ። እዚ ድማ እዩ ድሕሪ ግዜ ሓደ ሓያል ዝኾነ መሰረት ናይ እምነት ዝሃንጽ። ካብዚ ጀሚርካ ናይ ብደገ ዝመጹ ሞጎሳትን ናእዳታትን ጽግዕተኛ ኣይኮንካን። ነዚ መዓልታዊ ስጉሚ ድሕሪ ስጉሚ ባዕልኻ ኢኻ ትሃንጾ። ሓደ ነገር ግን ርዱእ ክኾን ኣለዎ። እዚ ማለት ፐርፌክት ክኸውን ኣለካ ማለት ኣይኮነን። ክትጋገ ኢኻ። እቲ ናይ ብሓቂ ደረጃኻ ዘይትበጽሓሎም መዓልታት ክህልዉ እዮም። እዚ ፍጡር ወዲ ሰብ ምዃንካ እዩ ዘርኢ። እቲ መፍትሒ ግን ድሕሪ ሰንከልከል ምባልካ ተቐላጢፍካ ናብቲ ቅኑዕ መስመር ተመለስ። ሓንቲ ዝነጠርካያ መዓልቲ፣ ዝነጠርካያ ሰሙን፣ ዝነጠርካያ ወርሒ ክትከውን ኣይተፍቅድ። ተቐላጢፍካ ናብቶም ንኣሽቱ ስነ ምግባራት እንተተመሊስካ፣ ንርእሰ ተኣማንነትካ ውሑድ መጉዳእቲ ከተስዕበሉ ኢኻ። ገለ ነገር ክሓተካ፣ ክንደይ ሻዕ ንገዛእ ርእስኻ ዝኣተኻላ ቃል ትዕቅብ? ከም ስራሕ ምቕያር፣ ገዛ ምግዛእ ዝኣመሰሉ ዓበይቲ ነገራት ዘይኮነስ፣ እንታይ ደኣ እቶም ንኣሽቱ ቃላት። ኣብ መዓልታዊ ህይወትካ ክትገብሮም ኢልካ ዝወጠንካዮም ነገራት ትስዕቦም ዶ? እንተዘይኮይኑ ኣብኡ ኢኻ ክትጅምር ዘለካ። ርእሰ ተኣማንነት ኩሉ ግዜ ዓበይቲ ነገራት ስለ እትፍጽም ኣይኮነን ዝመጽእ። እንታይ ደኣ ብዘይምቁራጽ ደጋጊምካ ንኣሽቱ ስጉምታት ናብቲ ቅኑዕ መኣዝን ብምውሳድ እዩ። ነቶም ንኣሽቱ ነገራት ማስተር ምግባር እዩ። ብዙሓት ሰባት ኣተኩሮኦም ናብቲ ዓቢ ስእሊ ክገብሩ ከም ዝደልዩ ይፈልጥ እየ። ናብቲ ናይ መወዳእታ ውጽኢት። እቲ ሓቂ ግን እቲ ዓቢ ስእሊ ብኣዝዮም ብዙሓት ንኣሽቱ ክፋላት ዝቖመ እዩ። ነዞም ንኣሽቱ ክፋላት ሸለል ክትብሎም እንተጀሚርካ፣ እቲ ዓቢ ስእሊ ክፈርስ እዩ። ክፈርስ ክጅምር እዩ። ስለዚ ነቕ ዘይብል ርእሰ ተኣማንነት ክትሃንጽ እንተደሊኻ፣ በቶም ንኣሽቱ ነገራት ጀምር። ሎሚ ንገዛእ ርእስኻ ቃል እተወላ። ንእሽቶይን ክብጻሕ ዝኽእልን ቃል እሞ ዓቅቦ። ጽባሕ ድማ ደጊምካ ከምኡ፣ ቀጺልካ ድማ ከምኡ። ድሕሪ ግዜ ርእሰ ተኣማንነትካ ማዕረ ክንደይ ከም ዝዓበየ ክትርኢ ኢኻ። ስለምንታይ? ብሓጺሩ ንገዛእ ርእስኻ ከም ትእመን ስለ ዘረጋገጽካ። ኩሉ ግዜ ንእሽተይ ስነ ምግባር ኣብ ትገብረሉ ልክዕ ከም ሓደ ሳንቲም ኣብ ናይ ርእሰ ተኣማንነት ሕሳብካ ተቐምጥ ከም ዘለኻ እዩ። ኣብቲ መጀመርታ ብዙሕ ለውጢ ዘይትገብር ዘለኻ ኮይኑ ክስምዓካ ይኽእል እዩ። ነዞም ሰናቲም ምብዛሕ ቀጽል። ሓደ መዓልቲ ምልስ ኢልካ ኣብ ትጥምተሉ ሓደ ዓቢ ጸጋ ናይ ርእሰ ተኣማንነት ከም ዝሃነጽካ ክርዳእካ እዩ። ከምዚ ዓይነት ርእሰ ተኣማንነት ቀሰ ኢሉ ዝህነጽ ዓይነት ኮንፊደንስ ብስነ ምግባርን ኣብ ጽኑዕ መሰረት ዝህነጽ ኮንፊደንስ እዩ ንህይወትካ ምሉእ ነባሪ። ስለዚ ዝኸበርኩም የዕሩኽተይ፣ እታ ቀዳመይቲ ሕጊ ነቕ ዘይብል ርእሰ ተኣማንነት ክንሃንጽ ትገብረና ኣዝያ ቀላል እያ። ንንኣሽቱ ስነ ምግባራት ናይ ህይወት ማስተር ምግባር። ምኽንያቱ ንንኣሽቱ ነገራት እሙን እንተኾንካ ዓበይቲ ነገራት ኣብ ዝመጹሉ እውን እሙን ኢኻ ትኸውን። ቅጽል ፍርህታትካ ግጠሞም፣ ከተወግዶም ኣይትፈትን። ምናልባት ነዚ ድሕሪ ምስማዕካ ዘይምቹእነት ክስምዓካ ይኽእል ይኸውን እዩ። ኣነ ግን ኣዝዩ ኣገዳሲ ምዃኑ ይነግረካ ኣለኹ። ፍርሒ ሓደ ካብቶም ዝዓበዩ ቀተልቲ ርእሰ ተኣማንነት እዩ። ብዘየገድስ ክንምንታይ ዕቤት በጺሕካ፣ ክንምንታይ ዓሚምካ፣ ኩሉ ግዜ ፍርሒ ኣብ ድሕሪ መድረኽ ኮይኑ የንጸላሉ እዩ። ኩሉ ግዜ ናብ ርእሰ ተኣማንነትካ ዘሪቑ ክኣቱ ድማ ኣይጽግሞን እዩ። እዚ እዩ እቲ ሓቂ ብዛዕባ ፍርሒ። ኣብዚሕኻ ካብኡ ክትሃድም ኣብ ትፍትነሉ እንዳሓየለ እዩ ዝኸይድ። ኣብ ሓንጎልካ ብብዝሒ ቦታ ክወስድ ይጅምር። ትገብሮም ተግባራትን ውሳነታትን ክቆጻጸር ይጅምር። ንፍርሕታትካ እንተገጢምካዮም ክሳድካ ጠዊኻ ኣብ ዓይኑ እንተጠሚትካዮ ህይወትካ ደጊምካ ክትቆጻጸር ትጅምር። ርእሰ ተኣማንነት ዘለዎ ሰብ ዘይፈርህ ፍርሂ ዘይብሉ ማለት ኣይኮነን። እንታይ ደኣ ንፍርሕኻ ምቁጽጻር እዩ። ርእሰ ተኣማንነት ማለት ወላ ፈሪሕኻ እንከለኻ ቁኑዕ ነገር ምግባር ማለት እዩ። ምኽንያቱ ፍርሕኻ ኣብ ትገጥመሉ ግዜ ንዘለዎ ሓይሊ ኢኻ ትወስድ። ንስኻ ትሕይል፣ ትጥንክር፣ ብኡ ኣቢሉ ኸኣ ርእሰ ተኣማንነትካ ይዓቢ። ኩሉ ግዜ ኣብ ኣዳራሽ ናይ ፍርሕታትካ ኣብ ትኣትወሉ ቁሩብ ተቢዕኻ፣ ቁሩብ ኣብ ገዛ ርእስኻ ተኣማሚንካ ኢኻ ትወጽእ። ንኹሎም ዓበይቲ ፍርሕታትካ ብሓደ ግዜ ዓጺድካ ጓሓፎም ኣይኮንኩን ዝብለካ ዘለኹ። ብንእሽተይ ጀምር። እቲ መፍትሒ ናይ ፍርሕታትካ ምግጣም ልምዲ ምጥራይ እዩ፣ ኣብ ክንዲ ካብኦም ምህዳም። ምኽንያቱ እዚ እዩ እቲ ሓቂ ብዛዕባ ፍርሒ። ጨሪሹ ክጠፍእ ኣይክእልን እዩ። ኩሉ ግዜ ኣሎ እዩ ዝንቢ። ዝጥዕሞ ኣጋጣሚ መሪጹ ክመጽእ። ኣብዚሕኻ ኣብ ትገጥመሉ ግን ኣብ ልዕሊኻ ውሑድ ቁጽጽር እዩ ዘለዎ። ገለ ነገር ክሓተካ። ኣብዚ ግዜ እዚ ዘፍርሓካ እንታይ ኣሎ? እቲ ከይትገብሮ ስለ ዘይምችኣካ ተወግዶ ነገር እንታይ እዩ? ምናልባት ምስ ገዛእ ነብስኻ ክትገብሮ ዘለካ ከቢድ ዝርርብ ወይ ደጊምካ ንድሕሪት ትሓስቦ ዕላማ ከይትወድቕ ፈሪሕካ ብዘየገድስ እንታይ እዩ፣ ሎሚ ሓደ ስጉሚ ንቕድሚት ገጽካ ክትገብር ቻለንጅ ይገብረካ። ኣዕቢኻ ክትነጥር ኣለካ ማለት ኣይኮነን፣ ግን ንእሽተይ ስጉሚ ናብቲ ዘፍርሓካ ዕላማ። ምኽንያቱ ኩሎም ናብ ፍርሕኻ ገጽካ ትወስዶም ስጉምታት ናብ ጽኑዕ ርእሰ ተኣማንነት ገጾም ዝወስዱ ስጉምታት እዮም። ትፈልጥ ዶ ፍርሒ ኣብ ገዛ ርእስኻ ዝውለድ ምድንጋር ምዃኑ? ኣብቲ ትፈርሓሉ ግዜ ሓቂ ኮይኑ እዩ ዝስምዓካ። ብማእኸሉ እንተሰንጢቕካ ግን ሓንጎልካ ዝፈጠሮ ሓጹር ምዃኑ ክርድኣካ እዩ። ነዚ ሓጹር ኣብ ዝሰገርካሉ ድማ ነጻ ትኸውን። ነጻ ሪስክ ክትወስድ፣ ነጻ ንኽትጋገ፣ ነጻ ንኽትዕወት። እዚ ናጽነት እዚ ኸኣ እዩ ርእሰ ተኣማንነት ዝሓቁፍ። ኣዝዮም ብዙሓት ሰባት ብሰንኪ ፍርሒ ንድሕሪት ገጾም ክጉተቱ ርእየ ኣለኹ። ተውህቦ ዘለዎም ሰባት፣ ክእለት ዘለዎም ሰባት፣ ብቕዓት ዘለዎም ሰባት ናብቲ ጥርዚ ብቕዓቶም ከይበጽሑ ግን ፍርሒ ቀጥ ኣቢሉ ዝሓዞም። ንስኻ ካብዚኣቶም ክትከውን ብፍጹም ኣይተፍቅድ። እቲ ክትነብሮ ዝግብኣካ ዝነበረ ብሉጽ ህይወት ፍርሒ ክሰርቀካ ኣይተፍቅደሉ። ናይ ርእሰ ተኣማንነት ትርጉም ዘለዎ ናይ ምሉእነት ህይወት። ነዚ ዘክር፣ እቲ ቀንዲ ዘፍርሓካ ነገር እቲ ቀንዲ ንኽትዓቢ ዝሕግዝ እዩ። ፍርሒ ናይ ብርሃን ሓባሪ ኮይኑ ነቶም ከተማዕብሎም ዘለካ ክፋላት ናይ ህይወት እዩ ዘመልክት። ስለዚ ፍርሒ ክስምዓካ እንተጀሚሩ ክትሃድም ኣይትጀምር። ከም ሓባሪ መንገዲ ተጠቀመሉ። ንገዛእ ነብስኻ ከምዚ ብምባል ሕተት፣ ካብዚ እንታይ ክመሃር ይኽእል? ኣብዚ ብኸመይ ክዓቢ ይኽእል? ካብዚ ቀጺለ ብተግባር እነጥፍ። ምኽንያቱ ርእሰ ተኣማንነት ዘፍርሑኻ ነገራት ብምውጋድ ዘይኮነስ ብተግባር እዩ ዝመጽእ። ስለዚ ነባሪ ርእሰ ተኣማንነት ክትሃንጽ እንተደሊኻ ካብ ፍርሕኻ ኣይትሕፈር። ኣብ ምርጫታትካ ክገዝኣካ ኣይተፍቅደሉ። ግጠሞ፣ በዳሃዮ፣ ጨዲድካ ብማእኸሉ ሕለፍ። ምዕባዮም ብዘየገድስ ምስ ትጓናጸፎም ዓወታት ርእሰ ተኣማንነትካ እንዳዓበየ ክኸይድ ክትርኢ ኢኻ። ካብዚ ፍርሕታትካ ኣብ ትገጥመሉ ኣብ ልዕሊ ህይወት ዝዓበየ ቁጽጽር ክህልወካ ክጅምር እዩ። እዚኣ እታ ካልኣይቲ ሕጊ እያ ሰበይ። ንፍርህታትካ ግጠሞ፣ ምኽንያቱ ርእሰ ተኣማንነት ኣብ ሓዊ ናይ ፍርሒ እዩ ዝውለድ። እንዳፈራሕኻ ንቕድሚት እንተሰጒምካ ንገዛ ርእስኻ ካብቲ ትሓስቦ ንላዕሊ ሓያል ምዃንካ ኢኻ ትርኢ ዘለኻ። እቲ ቀጺልና ንሪኦ ኣብ ሰልፍ ኤዱኬሽን ወይ ባዕልኻ ምምሃር ወፍሪ ግበር ዝብል እዩ። እዚ ደጋጊመ ኢለ እውን ኣይጸግቦን። ፍልጠት ሓይሊ እዩ፣ ግን ዝኾነ ዓይነት ፍልጠት ኣይኮነን ናብ ርእሰ ተኣማንነት ዝመርሕ። እንታይ ደኣ ዝጠቅም ፍልጠት እዩ። ምስ ዕላማኻ ምትእስሳር ዘለዎ ፍልጠት፣ ምስ ሕልምታትካ፣ ብድሆታትካ፣ ተውህቦኻ ምትእስሳር ዘለዎ። ኣብዚሕኻ ኣብ ትፈልጠሉ፣ ኣብዚሕኻ ክትዓቢ ኢኻ። ኣብዚሕኻ ኣብ ትዓብየሉ ግዜ ድማ ንህይወት ትቕርበልካ መሰናኽላት ሰናጢቕካዮም ከም ትሓልፍ እምነት ኣለካ። ጸገማት ምፍታሕ፣ ዕድላት ምፍጣር። እዚ ደጋጊመ ዝተዓዘብክዎ እዩ። ሰባት ኣብ ልዕሊ ዘለዎም ብቕዓት ርግጸኛታት ኣይኮኑን፣ ኣብ ገለ ክፋል ናይ ህይወቶም ርእሰ ተኣማንነት ዝጎደሎም እንተኾይኑ። እዚ ዝገብሮም ምኽንያት ብምሉእ ዝዓጠቑ ኮይኑ ስለ ዘይስምዖም እዩ። ንኽዕወቱ ፍልጠትን መሳርሕን ከም ዝጎድሎም እዩ ዝስምዖም። ኣብዚ ድማ እዩ ውልቃዊ ዕቤት ዝመጽእ፣ ምኽንያቱ እዚ እዩ እቲ መፍትሕ። ኣብ ቤት ትምህርቲ ከይድካ ትመሃሮ ከንብረካ ይኽእል እዩ። ውልቃዊ ዕቤት ግን ናብ ሃብትን ጸጋን ከብጽሓካ እዩ። ኣነ ኣብ ሃብቲ ዘለዎ ቤት ኣይኮንኩን ተወሊደ። እዚ ኩሉ ካልኦት ሰባት ንኽትዕወት የድልየካ እዩ ዝብልዎ ረብሓታት ኣይነበረንን። ዝነበረኒ ግን ናይ ክትመሃር ምድላይ ጽምኢ እዩ። መጀመርታ ኣብ ቢዝነስ ምስ ጀመርኩ ብዛዕባ ከመይ ጌርካ ትሸይጥ፣ ትመርሕ፣ ዝምድናታት ትሃንጽ ኣፍልጦ ኣይነበረንን። እዚ ግን ኣብ ጉዕዞይ ከዕንቅጸኒ ኣይፈቐድኩን። መጽሓፍቲ ከንብብ ጀሚረ፣ ሰሚናራት ክበጽሕ፣ ኣሰልጠንቲ ክደሊ። ፍልጠት ልክዕ ከም ናይ ስፖንጅ መጽየዮ። ዝረኸብክዎ ንእሽተይ ሓበሬታ ርእሰ ተኣማንነተይ ንእሽተይ ክዓቢ ገይሩ። ሓደ ካብቶም ብሉጻት መምሃራነይ ሚስተር ሾፍ ዋጋ ናይ ቀጻሊ ምምሃር ምሂሩኒ። ከምዚ ኢሉኒ፣ ካብ ኣብ ስራሕኻ ንላዕሊ ኣብ ገዛእ ርእስኻ ኣበርቲዕኻ ስራሕ። ኣብ መጀመርታ ምሉእ ብምሉእ ኣይተረዳእክዎን ነይረ። ኣብ ስርሐይ ኣበርቲዐ እንተሰሪሐ ኣይከኣልን ድዩ ኢለዮ። ከምዚ ክብል ገሊጹለይ፣ ስራሕካ ሓደ ክፋል ናይ ህይወትካ ጥራይ እዩ። ከንብረካ ይኽእል እዩ፣ ብርግጽ። ብሉጽ ህይወት ክትነብር እንተደሊኻ፣ ነባሪ ዝኾነ ዓወትን ርእሰ ተኣማንነትን ክትሃንጽ እንተደሊኻ ግን፣ ኣብ ገዛእ ነብስኻ ከተውፍር ክትክእል ኣለካ። ዋጋኻ ክተዕብዮ ክትክእል ኣለካ። ዋጋኻ ክተዕብየሉ ትኽእል መንገዲ ትምህርቲ እዩ፣ ውልቃዊ ዕቤት። ናይ ባዕልኻ ትምህርቲ ከምቲ ኣብ ናይ ቤት ትምህርቲ ኬድካ ትመሃሮ ቤት ትምህርቲ ክኸውን ኣለዎ ማለት ኣይኮነን። እኳ ደኣ መብዛሕትኡ እቲ ህይወትካ ክልውጥ ዝኽእል ትምህርቲ ኣብ ክላስ ኣይኮነን ዝመጽእ። ካብ መጽሓፍቲ፣ ተመክሮታት፣ ኣብ ከባቢኻ ዘለዉ ሰባት፣ ኣሰልጠንቲ እዩ ዝመጽእ። ሓደ ካብቶም ክትገብሮ እትኽእል ዝበለጹ ወፍርታት ኣብ ናይ ገዛእ ርእስኻ ላይብረሪ ምውፋር እዩ። ብዘተባብዑኻ፣ ዝምህሩኻ፣ ብድሆ ዝቕርቡልካ መጽሓፍቲ ምልኣዮ። ኣብቲ ክትዓብየሉ ትሓስብ ዘለኻ ቦታ ዝተዓወቱ ሰባት ታሪኾም ኣንብብ። ሳይኮሎጂ፣ ፍልስፍና፣ ቢዝነስ፣ ጥዕና ኣጽንዕ። ኩሉ ንህይወትካን ዕላማታትካን ኣገዳሲ ዝኾነ። እዚ ክነግረካ ኣብ ዓመት 100 መጽሓፍቲ ክተንብብ ኣለካ ማለት ኣይኮነን። ብሓንቲ ጀምር። ሓንቲ ብልጽቲ መጽሓፍ ምሉእ ጠመተኻ ክትልውጥ ዓቕሚ ኣለዋ። ምስኡ እውን ደረጃ ርእሰ ተኣማንነትካ። ንኣብነት ክህበካ። ሕሰብ እሞ ክትህብትም ትብል ብናፖልዮን ሂል ዝተጻሕፈት መጽሓፍ ከንብባ ይዝከረኒ። እዛ መጽሓፍ ኣብ ልዕለይ ዓቢ ጽልዋ የሕዲራ። ዕሙቕ ዝበለ ዘይፈልጦ ስለ ዘፍለጠትኒ ኣይኮነን። እንታይ ደኣ እቲ ንዓወት ክርድኦ ዘድልየኒ ኣቋውማ ቋንቋ ስለ ዝመሃረትኒ። እቲ ንዕኡ ዝኸውን ኣተሓሳስባን ኩሉ ሓድሽ ኣብ ዘንብበሉ ኣብዚሐ ክገብር ከም ዝኽእል ኣብዚሐ ከም ዝዓጠቕኩን ይስምዓኒ። ነቲ ዝደልዮ ዓይነት ህይወት ክሃንጽ ብዙሕ ርእሰ ተኣማንነት ይውስኽ። ብዛዕባ ምንባብ ጥራይ ኣይኮነን፣ እንታይ ደኣ ዝተምሃርካዮ ኣብ ግብሪ ምጥቃም እዩ። ርእስኻ ብብሉጻት ሓሳባት ክትመልኦ ትኽእል ኢኻ። ኣብ ግብሪ እንተ ዘየውዓልካዮም ግን ወላ ሓንቲ ንጽቡቕ ክሕግዙኻ ኣይክእሉን እዮም። ስለዚ ኸኣ እየ ንሰባት ከምዚ ኢለ ዝነግሮም፣ ምምሃር ጥራይ ኣይኮነን፣ ግበሩ። ዝተምሃርካዮ ውሰዶ እሞ ተጠቀመሉ። ብዛዕባ ምምራሕ እንተ ተማሂርካ ምምራሕ ጀምር። ብዛዕባ ምሻጥ እንተ ተማሂርካ ምሻጥ ጀምር። ብዛዕባ ጥዕና እንተ ተማሂርካ ጥዑያት ውሳነታት ክትውስን ጀምር። እቲ ምግባር እዩ ናይ ብሓቂ ርእሰ ተኣማንነት ዝፈጥር። ምኽንያቱ ውጽኢት ናይ ፍልጠትን ተግባርካን ክትርእየሉ ኣብ ትጅምረሉ ግዜ ኣብ ገዛእ ርእስኻ ክትኣምን ክትጅምር ኢኻ። ካልእ ብዛዕባ ናይ ባዕልኻ ትመሃሮ ትምህርቲ ዘየቋርጽ ምዃኑ ጽቡቕ ነገር እዩ። ርእሰ ተኣማንነት ካብ ዕቤት እዩ ዝመጽእ። ዕቤት ድማ ህይወትና ምሉእ ዝኸይድ መስርሕ እዩ። ኩሉ ትፈልጠሉ ደረጃ ፍልጠት ብፍጹም ኣይክትበጽሖን ኢኻ። እዚ ጽቡቕ ነገር እዩ፣ ምኽንያቱ ካብቲ ምምሃር ተቋርጸላ ግዜ ምዕባይ ኢኻ ተቋርጽ። ምዕባይ እንተቋሪጽካ ፍልጠትካ ክቕምርር እዩ ዝጅምር። ስለዚ ህይወትካ ምሉእ ኮንፊደንስ ክትሃንጽ እንተደሊኻ ህይወቱ ምሉእ ዝመሃር ዓይነት ሰብ ኩን። ንሓደሽቲ ሓሳባት ክፉት ኩን፣ ሓደሽቲ ኣማራጺታት። ዓለም ኩሉ ግዜ እያ ትቕየር። ኣብዚሕኻ ኣብ ትዓብየሉን ምስኣ ኣብ ትሰማማዓሉን ኣብ መንገድኻ ዝመጸካ ክትሰግር ከም ትኽእል ኣብዚሕኻ ክትኣምን ኢኻ። ብንእሽተይ ጀምር። እቲ መፍትሕ ምጅማር እዩ። ምሉእ ብምሉእ ፐርፌክት ዝኾነ ፕላን ስለ ዘይብልካ ቀዳሞት ስጉምትታት ምውሳድ ኣይትተዓንቀጽ። ንገዛእ ርእስኻ ከምዚ ብምባል ሕተት፣ እቲ ናይ መወዳእታ ግዜ ኣብ ናይ ገዛእ ነብሰይ ፍልጠት ዘውፈርኩሉ መዓስ ነይሩ? ብዛዕባ ዲግሪ ወይ ሰርቲፊኬት ኣይኮንኩን ዝዛረብ ዘለኹ። ኣነ ብዛዕባ ሓድሽ ነገር ምምሃር እየ ዝዛረብ ዘለኹ። ገለ ነገር ከም ሰብ ክትዓቢ ዝገብረካ፣ ከም መራሒ፣ ዝኾነ ነገር ቅድሚ ሕጂ ንድሕሪት ትስሕቦ እንተሃልዩ፣ ሎሚ ስጉምቲ ክትወስድ ቻለንጅ ይገብረካ። ምኽንያቱ ኩሉ ትእክቦ ሓድሽ ጭራም ፍልጠት ናይ ርእሰ ተኣማንነትካ መሳርሒ እዩ። ብዙሕ እንተፈሊጥካ ብዙሕ ክትገብር ትኽእል ኢኻ። ብዙሕ ክትገብር እንተጀሚርካ ኣብ ናይ ምዕዋትካ ክእለት ክትተኣማመን ኢኻ። ስለዚ ኣብ ገዛእ ርእስኻ ወፍሪ ግበር፣ ኣብ ሓንጎልካ ወፍር፣ ኣብ ክእለታትካን ብቕዓትካን እውን ከምኡ። እዚ ትገብሮ ወፍሪ ህይወትካ ሙሉእ ወለድ ክኸፍለካ እዩ። ብመልክዕ ዓወት ጥራይ ኣይኮነን፣ እንታይ ደኣ ብነቕ ዘይብል ርእሰ ተኣማንነት። ምኽንያቱ ኩሉ ግዜ ትመሓየሽን ትመሃርን ከም ዘለኻ ስለ ትፈልጥ። ነዚ ዘክር፣ ኣብዚሕኻ ኣብ ትፈልጠሉ ኣብዚሕኻ ከተእቱ ኢኻ። The more you learn, the more you earn። ብገንዘብ ጥራይ ኣይኮነን፣ ብርእሰ ተኣማንነትን ዕድላትን ሙሉእነትን እውን። ስለዚ ነባሪ ርእሰ ተኣማንነት ክትሃነጽ እንተደሊኻ፣ ሰልፍ ኤዱኬሽን ቀዳምነት ከም ዝሃብካዮ ኣረጋግጽ። ምኽንያቱ እቲ ምምሃር ዘየቋርጽ ሰብ እቲ ቀጻሊ ዝዓቢ ዓይነት ሰብ እዩ። እቲ ቀጻሊ ዝዓቢ ዓይነት ሰብ ህይወት እንታይ ዓይነት መስገደላት ትቐርበሉ ብዘየገድስ ከም ዝሰግሮ እምነት ዘለዎ ዓይነት ሰብ እዩ። ንገዛእ ርእስኻ ብቕኑዓት ሰባት ክበባ። ግዜኻ ምስ መን ተሕልፎ ኣብ ርእሰ ተኣማንነትካ ኣዝዩ ዓቢ ጽልዋ እዩ ዘለዎ። ነባርን ጥዑይን ርእሰ ተኣማንነት ክትሃንጽ እንተደሊኻ፣ ብመን ተኸቢብካ ኣለኻ ክትጥንቀቕ ኣለካ። እቶም ኣብ ከባቢኻ ዘለዉ ሰባት ወይ ንላዕሊ ገጾም ወይ ንታሕቲ ገጾም እዮም ዝስሕቡኻ ዘለዉ። ወይ ብነብሰ ጥርጥርን ኣሉታውያን ነገራትን ይመልኡኻ ወይ ይሕግዙኻ። መንጎ መንጎ ዝበሃል የለን። ስለዚ እቲ ሕቶ ዝኸውን ኣብ ዓንኬልካ መን እዩ ዘሎ? ግዜኻ ምስ መን ኢኻ ተሕልፍ ዘለኻ? ምኽንያቱ ዝበዝሐ ግዜኻ ብንታሕቲ ገጾም ዝስሕቡኻ፣ ሕልምታትካ ዝነቕፉ፣ ብብቕዓትካ ዝጠራጠሩ ሰባት ተኸቢብካ እንተለኻ፣ ርእሰ ተኣማንነትካ ከም ዝድቆስ ብምትእምማን ይነግረካ ኣለኹ። እዚ ዝስዕብ ነገር እየ ክትርድኦ ዝደልየካ ዘለኹ። ርእሰ ተኣማንነት ተላጋቢ እዩ። ብኣብ ልዕሌኻ እምነት ዘለዎም ሰባት ተኸቢብካ እንተለኻ፣ ሪስክ ክትወስድ ዘተባብዑኻ፣ ክትመሓየሽ ዝድርኹኻ፣ ሕልምታትካ ክትስዕብ ዝደልዩኻ፣ እዚ ሓይሊ እዚ ኣብ ልዕሌኻ ጽልዋ ክህልዎ እዩ። ኣብ ገዛእ ርእስኻ ኣብዚሕኻ ክትኣምን ክትጅምር ኢኻ። ምኽንያቱ ኣብ ከባቢኻ ኣብ ልዕሌኻ እምነት ዘለዎም ሰባት ስለ ዝገበርካ። ብኣሉታውያን ዝኾኑ ሰባት እንተተኸቢብካ፣ ብኹሉ ግዜ ኣተኩሮም ኣብ ጌጋ ጥራይ ገይሮም ዘማርሩ ሰባት፣ እዚ ኣሉታዊ ሓይሊ እውን ክጸልወካ እዩ። ኣብ ኣተሓሳስባኻ ብምእታው ንዓኻ ከይተረዳእካ ኣብ ገዛእ ርእስኻ ክትጠራጠር ክትጅምር ኢኻ። እዚ ከጋጥም ብዙሕ ግዜ ተዓዚበ ኣለኹ። ንገረኒ፣ ኣብዚ ግዜ እዚ መን እዩ ኣብ ዓንኬልካ ዘሎ? ንላዕሊ ጸምበለል የብሉኻ ዶ ኣለዉ ወላስ ንታሕቲ ይደቑሱኻ? ኣብ ልዕሌኻ እምነት ኣለዎም ዶ ወላስ ብክእለትካ ከም ትጠራጠር ይገብሩኻ ኣለዉ? እዚኦም ገለ ከበድቲ ሕቶታት እዮም፣ ግን ከኣ ኣገደስቲ። ምኽንያቱ ነባሪ ርእሰ ተኣማንነት ክትሃንጽ እንተደሊኻ፣ በቶም ግቡኣት ሰባት ክትክበብ ኣዝዩ ወሳኒ እዩ። ኣብ ብቕዓትካ እምነት ዘለዎም ሰባት፣ ኣብቲ ክትኮኖ እትኽእል ንታሕቲ ክትከውን ዘይፈቕዱልካ ዓይነት ሰባት። እዚ ግን ካብቶም ከም ናትካ ተመሳሳሊ ራኢ ዘይብሎም ሰባት ብቐጥታ ክትርሕቕ ኣለካ ማለት ኣይኮነን። ካብ ኣዕሩኽትኻ ወይ ክፋላት ስድራ ቤትካ ከም ናትካ ናይ ዕቤት ህርፋን ስለ ዘይብሎም ረሓቕ ማለተይ ኣይኮንኩን። ነቶም ዕቤትካ ዘይድግፉ ሰባት ግን ክንደይ ግዜን ሓይልን ትህቦም ክትፈልጥ ኣለካ። ኮነ ኢልካ ምስ ቻለንጅ ዝገብሩኻ፣ ዝምስጡኻ ሰባት ዝምድናታት ክትገብር ይምሕጸነካ። እዞም ሰባት እዚኦም እቲ ክትኮኖ እትደሊ ዓይነት ሰብ ክትከውን ክሕግዙኻ እዮም። ትርኢ ዶ ኣለኻ? ዓወትን ርእሰ ተኣማንነትን ብቲም ዝጽወቱ ዓይነት ስፖርትታት እዮም። በይኑ ክገብሮም ዝኽእል ወላ ሓደ የለን። ኩላትና ዝድግፈና መስርሕ፣ ኣብ ንወድቀሉ፣ ንጠራጠረሉ ዝድግፉና ሰባት የድልየና እዩ። ስለዚ ኸኣ እዩ ሓደ ካብቶም ዝዓበዩ ወፍርታት ኣብ ርእሰ ተኣማንነትካ፣ ኣብ ዝምድናታትካ ዝኾነ። እቲ ክትከዶ እትደሊ ዘለኻ መንገዲ ኣቐዲሞም ዝኸዱ ኣሰልጠንቲ ርኸብ። ንገዛእ ርእስኻ ብዓበይቲ ሕልምታት ዘለዎም ሰባት ክበባ፣ ኣብ ውልቃዊ ዕቤቶም ዝሰርሑ፣ ሪስክ ዝወስዱ ዓይነት ሰባት። ምኽንያቱ ኣብ ከባቢ ከምዚኦም ዝኣመሰሉ ሰባት እንተሃሊኻ ብጀካ ዕቤት ካልእ ኣማራጺ የብልካን። ካልእ ክትፈልጦ ዘለካ ብዝሒ ግዜኻ ምስ መን ተሕልፍ ጥራይ ኣይኮነን፣ እንታይ ደኣ ብሉጽነት ናይቶም ዝምድናታት እዩ። ምስቶም ኣብ ከባቢኻ ዘለዉ ሰባት ኣዝዩ ዕሙቕ ዝኾነ ዝርርብ ተካይዱ ዶ ወላስ ብዛዕባ ዘሎ ኩነታት ኣየር ኢኹም ትዘራረቡ? ዝርርብኩም ዘተባብዑን ዘዕብዩን ድዮም ወላስ ዘዕንዉ? ልክዕ ከም ብዝሒ ብሉጽነት እውን ኣገዳሲ እዩ። ብዛዕባ ርእሰ ተኣማንነት ዝሃንጹ ዝምድናታት ክንዛረብ እንከለና ሓደ ዝተመኮርክዎ ነገር እንተሎ ርእሰ ተኣማንነት ኣብ ሕብረተሰብ ዝህነጽ ምዃኑ እዩ። ምስ ከማኻ ዓይነት ብሉጻት ሰባት እንተለኻ ክብርታትካ፣ ዕላማታትካ፣ ናይ ዕቤት ጻዕርኻን ዘኽብሩ ሰባት እንዳሓየልካ ኢኻ ትኸይድ። ኣብ ገዛእ ርእስኻ ኣብዚሕኻ ክትኣምን ትጅምር። ምኽንያቱ እቶም ኣብ ከባቢኻ ዘለዉ ሰባት ኣብ ገዛእ ርእሶም ክኣምኑ ስለ ትርኢ። ሓደ ኣወንታዊ ዝኾነ ዓንኬል ይፍጠር። ናቶም ርእሰ ተኣማንነት ናትካ ተኣማንነት የዕቢ፣ ናትካ ድማ ናቶም። ስለዚ እዚ እዩ ናተይ ምኽሪ ንዓኻ። ኣብ ምስ ሰባት ዘለዉኻ ዝምድናታት ዕሙቕ ዝበለ ምርምር ግበር። እሞኸ ኣብ ልዕሊ ብቕዓትካ እምነት ዘለዎም ሰባት ዶ ተኸቢብካ ኣለኻ? እንተዘይኮይኑ ለውጥታት ትገብረሉ ግዜ ኣኺሉ ኣሎ። ሓደሽቲ ዝምድናታት ምህናጽ ጀምር። ሓድሽ ኣከባቢ፣ ሓደሽቲ መምሃራን፣ ሓደሽቲ ኣሰልጠንቲ። ዘክር፣ ርእሰ ተኣማንነት ተነጺልካ ትሃንጾ ኣይኮነን። ወላ እውን ኣብ ገዛእ ነብስኻ ብሉጽ ነገር ኣብ ዘይትርእየሉ እዋን፣ ብሉጽ ነገር ዝርእዩ ሰባት ከድልዩኻ እዮም። ስለዚ ንገዛእ ርእስኻ ብቕኑዓት ሰባት ክበባ። ከም ውጽኢቱ ርእሰ ተኣማንነትካ ክዓቢ ክትዕዘብ ኢኻ። ዝኸበርኩም ተኸታተልቲ ዕቤት ሜድያ፣ እዛ ናይ ሎማዓንቲ ትሕዝቶ ነዚኣ ትመስል። ብኻልእ ትሕዝቶ ኣብ ዝመጽእ ግዜ ስጋብ ንራኸብ ሰሰናዩ። ከም ወትሩ ምሳኹም ዝጸናሕኩ ሓውኹም ሳይሞን እየ።